الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ናይ ተውሒድ፣ كتاب التوحيد الذي هو حق الله على العبيد ዝብል ኣብኡ ኢና ንርኢ ዘለና። ረቢ ስብሓነሁ ወተዓላ ወፊቑና ቀዳሞት ዝነበራ ሰለስተ ክታብቲ፣ الأصول الثلاثة والقواعد الأربعة وكشف الشبهات ድብል ንዑ ወዲእና። ኣብዚ ድማኒ ኣብዚ ናይ ክታብ ተውሒድ ንነዊሕ ግዜ ንሪኦ ዘለና ኣስተምህሮና እዩ። ኩላ ግዜ ኣብቲ ጉዳይ ናይ ተውሒድ ብዝያዳ ኣብኡ ከነድህብን እቲ ናይ ላኢላሃ ኢለላህ ሙሓመድ ረሱሉላህ ትሕዝቶ ንዑ ክንፈልጥን፣ ምኽንያቱ እታ ላኢላሃ ኢለላህ እታ ቀንዲ ቁልፊ፣ እታ ቀንዲ መሰረት ናይ እስልምናኣ። ኣብ ላኢላሃ ኢለላህ ዘለዎ ኣፍልጦ ሓደ ሰብ እኹል ምስ ኮነ፣ ከምኡ ድማ እታ ላኢላሃ ኢለላህ ምስ ኣመነላ፣ ብድሕሪኡ ዝሰርሖ ኣዕማል ጠቓሚ ይኸውን ማለት እዩ። እታ ላኢላሃ ኢለላህ ጉድለት እንተ ደኣ ኣለዎ፣ ወይ ሽርክ ይገብር እንተ ደኣ ኮይኑ፣ ወይ ድማኒ ዝኾነ ይኹን ናብ ሽርክ ዝወስድ መንገድታት እውን፣ እዚ ረሱል ዓለይሂ ሰላቱ ወሰላም ዘጠንቀቑና፣ ናብኡ ገጽና ንኸይንእለይን ካብቲ መንገዲ ቅኑዕ ከይንወጽእን ዝያዳ ኣብዛ ናይ ላኢላሃ ኢለላህ ዘለና ኣፍልጦ ክዓቢ እዩ ዘለዎ ማለት እዩ። ولهذا النبي عليه الصلاة والسلام ከምቲ ሓዲስ ሙዓዝ እብኒ ጀበል ረዲየላሁ ዓንሁ ናብ የመን ክልእክዎ ከለዉ፣ እቲ መበገሲ ናይ ዳዕዋ፣ እቲ ፈለማ ክገብሮ ዘለዎ ተውሒድ ምዃኑ ሓቢሮሞ። ኣብቲ ዝሓለፈ ሙዓዝ እብኒ ጀበል ከም ዝለኣኽዎ ነቢ ዓለይሂ ሰላቱ ወሰላም፣ ዳዕዋ ናይ ረሱል ድማኒ ክሳብ የመን፣ ክሳብ ፍሩስ፣ ክሳብ ሮም፣ ከምኡ ድማኒ ክሳብ ሙቀውቀስ ናይ መስር ዝነበረ ደብዳቤታት እንዳለኣኹ ዓብዱላሂ ወረሱሉሁ ምዃኖም ኣነቢ ዓለይሂ ሰላቱ ወሰላም፣ ከምኡ ድማኒ ኣስሊም ተስለም፣ እስልምና ተቐበል፣ ሰላም ክትነብር ወይ ድማኒ ሰላም ክትረክብ ኣብ ኣዱንያን ኣብ ኣኼራን ዝብል ዳዕዋ ነቢ ዓለይሂ ሰላቱ ወሰላም ናብ ኩሉ የብጽሑ ከም ዝነበሩ። ነቢይና ሙሓመድ ዓለይሂ ሰላቱ ወሰላም ዳዕዋ ናቶም ናብ ውሱን ኣይኮነን፣ እንታይ ደኣኒ ሊልዓለሚን እዩ ነይሩ። وربنا عز وجل እውን تبارك الذي نزل الفرقان على عبده ليكون للعالمين نذيرا ኢሉ። እዚ ዳዕዋ እዚ ናይ ረሱል ናብ ኩሉ ዓለም ከም ዝኾነን፣ ከምኡ ድማኒ ነቶም ዝልእክዎም ዝነበሩ ልኡኻቶም ድማኒ መጀመርያ ፈለማ ጻውዒቶም ተውሒድ ክኸውን ከም ዘለዎ ይሕብርዎም ነይሮም። እሞ ነቢ ዓለይሂ ሰላቱ ወሰላም ንሙዓዝ እብኒ ጀበል ናብ የመን ኢኻ ትኸይድ ኢሎሞ። ኣብ የመን ድማ ኣህለል ኪታብ ኣለዉ። ኣብኡ ድማ ምስ በጻሕካ فليكن أول ما تدعوهم إليه شهادة أن لا إله إلا الله፣ መጀመርያ ፈለማ ዳዕዋኻ ኣብታ ላኢላሃ ኢለላህ ትኹን ኢሎሞ። ኣብ ካሊእ ሪዋያ ኣሎ إلى أن يوحدوا الله፣ ተውሒድ ክሳብ ድሕዙ ዳዕዋ ግበረሎም ኢኻ። لأنه ነቢ ዓለይሂ ሰላቱ ወሰላም 13 ዓመት እውን ኣብ መካ ቅድሚ ሂጅራ ከይገበሩ ከለዉ ተውሒድ ጥራሕ እዮም ድእዝዙ ነይሮም። ሰላት ኣብቲ ቀቅድሚ ሂጅራ ተኣዚዛ። ቅድሚኡ ኸ እንታይ ነይሩ እንተ ደኣ ኢልካ፣ ናብ ተውሒድ ጥራሕ ማለት እዩ። ኩሉ እቲ ኣስናም ደሎ ዒባደት ቀይርላህ፣ ገሊኦም ንሸጀር፣ ገሊኦም ንሓጀር፣ ገሊኦም ናብ ቀብሪ፣ ገሊኦም ንዝተፈላለየ እዮም ዒባዳ ዝገብሩ ነይሮም። ነዚ መጀመርያ ነቢ ዓለይሂ ሰላቱ ወሰላም ተቃሊሶም ኣብ ተውሒድ፣ ኣብቲ ዓዘማ ናይ ረቢ፣ ረቢ ስብሓንሁ ወተዓላ ኩሉ ነገር ወናኒኡ ምዃኑን ንረቢ ጥራሕ ዒባዳ ከም ዝግባእን ንዑ መጀመርያ እዮም ዳዕዋ ገይሮም ነቢ ዓለይሂ ሰላቱ ወሰላም። ሕጂ ድማ ንሙዓዝ እብኒ ጀበል ንየመን ክልእክዎ ከለዉ፣ وفي رواية እንታይ ኢሎሞ፣ إلى أن يوحدوا الله፣ ክሳብ ተውሒድ ድሕዙ ዳዕዋ ግበረሎም ኢኻ። فإن هم أطاعوك لذلك ኢሎሞ። እዛ ተውሒድ፣ እዛ ላኢላሃ ኢለላህ ሕራይ ኢሎም እንተ ደኣ ተቐቢሎማ፣ فأعلمهم أن الله افترض عليهم خمس صلوات في كل يوم وليلة። እምበኣረይ هذا الركن الثاني፣ እዛ ላኢላሃ ኢለላህ፣ እዛ ተውሒድ ሕራይ ኢሎም እንተ ደኣ ተቐቢሎምኻ፣ ኣብ ለይትን ቀትርን ድማኒ ሓሙሽተ ወቕቲ ናይ ሰላት ከም ዘሎ ድማኒ ኣፍልጦም ኢኻ። لأنه ድሕሪ ላኢላሃ ኢለላህ እታ ዝዓበየት ዒባዳ الركن الثاني እንታይ እያ እንተ ደኣ ኢልካ፣ ሰላት እያ ማለት እዩ። لما حقق الركن الأول والأساس انتقل إلى الركن الثاني። እታ ቀንዲ፣ እታ ቀዳመይቲ ዓንዲ ላኢላሃ ኢለላህ ንዓኣ ምስ ጸረየት፣ ብድሕሪኡ ናብቲ ካልኣይ ኣሰጋጊሮሞ፣ وهو الصلاة። وهذا يدل على أهمية الصلاة። እዚ እውን እንታይ ይሕብረና ማለት እዩ? ተውሒድ ዘለዎ ሰብ፣ ላኢላሃ ኢለላህ ሙሓመድ ረሱሉላህ ዝበለ፣ ብድሕሪኡ እታ ዝዓበየት ክግደሰላ ዘለዎ ኣብ ህይወቱ ሰላት እያ። وأنها تأتي بعد التوحيد مباشرة። ድሕሪ لا إله إلا الله እንታይ እያ ትመጽእ? ሰላት እያ። أركان الإسلام ሓሙሽተ ምስ በልና፣ شهادة أن لا إله إلا الله وأن محمدا رسول الله። ካልኣይቲ ኸኒ إقام الصلاة። ድሕሪ እታ لا إله إلا الله፣ لا إله إلا الله ቁልፊ ናይ እስልምና መእተዊት እያ ማለት እዩ። ብድሕሪኣ ركن الثاني ሰላት እያ። فمن لم يصل فإنه ليس بمسلم። ሰላት ጨሪሱ لا جمعة ولا عيد ولا ደይፈልጥ እንተ ደኣ ኮይኑ ኣስላማይ ኣይበሃልን እዩ። وإن كان يشهد أن لا፣ ወላ እኮ لا إله إلا الله ይብል እየ ተበለ። لأن النبي عليه الصلاة والسلام እንታይ ኢሎም? بين العبد وبين الكفر والشرك ترك الصلاة ኢሎም። ኣብ መንጎ ሓደ ባርያን ኣብ መንጎ ኩፍርን ሽርክን ድፈላሊ ሰላት ኢሎም ማለት እዮም። በል ብዙሕ ኣዲላ ኣለና ማለት እዩ። ዳሕራይ ነቢ عليه الصلاة والسلام أول توحيد لا إله إلا الله ኣዝዞም፣ ብድሕሪኡ ሕራይ ኢሎም እዛ ሓሙሽተ ወቕቲ ኣብ ቀትርን ለይትን ድስገዳ ምስ ተቐበሉኻ፣ ብድሕሪኡ ድማኒ ሰላት ኣዘዞም ኢሎም። فإن هم أطاعوك لذلك፣ እታ ሰላት ከኣ ሕራይ ኢሎም እንተ ደኣ ተቐቢሎምኻ ኸኒ፣ فأعلمهم أن الله افترض عليهم صدقة፣ رب العالمين صدقة تؤخذ من أغنيائهم فترد في فقرائهم። رب العالمين ድኣዘዞ ኣሎ ሰደቃ፣ እዚ ብማዕና ዘካት ማለት እዩ። ካብ ሃፍታማቶም ወሲድካ ናብቶም ድኻታቶም ድምለስ እዩ። هذه الركن الزكاة وهي قرينة الصلاة። እዛ ዘካት ድማ سبحان الله ኣብ ቁርኣን الكريم ምስ ዘካት ብሓንሳብ ተቋሪነን እየን ድመጻ ማለት እየ። ሰላት፣ ዘካት። إنما الصدقات للفقراء والمساكين ዝበሎ تؤخذ من أغنيائهم፣ ካብቶም ሃፍታማት ተን ዘካት ደድግብኦም ብዓቐኑን ብልክዑን ኩሉ ኣለዎ ማለት እዩ። ካብኦም ይውሰዳ፣ ናብ መን ይኸዳ ድማኒ? للفقراء፣ ናብቶም ኣስላም፣ تؤخذ من أغنيائهم فترد على فقرائهم፣ الضمير ናብቶም ሙስሊሚን ማለት እዩ። هذه فيه مصرف من مصارف الزكاة فالفقراء تؤخذ من أغنيائهم فترد على فقرائهم። ሓደ ካብቶም ኣብ ቁርኣን ተዘኪሮም ዘለዉ ፉቀራእ ማለት እዩ። ربنا عز وجل ሸሞንተ ኣስናፍ ኣለዉ ዘካት ዝወስዱ። إنما الصدقات للفقراء والمساكين ዝበሎ መጀመርያ الفقراء ተዘኪሮም ኣለዉ ማለት እዮም። ካብዚ ዑለማ እንታይ ደሊል ወሲዶም? استدل العلماء رحمهم الله بهذا على أن الزكاة لا تحل لغني وأن مصرف الزكاة يجوز الاقتصار فيه። ካብ ሃፍታማት ወሲድካ ናብ ሃፍታማት ኣይትምለስን እያ። غني ክእለት ዘለዎ ዘካት ኣይወሃብን እዩ። እንታይ ደኣኒ? للفقراء والمساكين እያ ትወሃብ ማለት እዩ። لأن الرسول صلى الله عليه وسلم هنا اقتصر على الفقراء ويدخل فيه المساكين. واستدلوا به أيضا على أن مصرف الزكاة في البلد الذي فيه المال። ዘካት ካብዚ ወሲድካ ካብቶም ሃፍታማት ኣብቲ ዓዲ ዘለዉ ፉቀራእ ቅድም ንዖም ኢኻ ክትህብ ዘለካ። ኣብኡ ተተሳኢኖም ኢኻ ናብ ካሊእ እምበር ተስግሮ። ኣብቲ ዓዲ ፉቀራእ ሃፍታማት እንዳረኣዩ እንከለዉ፣ ዓመት ናይ ዘካት ክመጽእ እዩ ክንቅበል ኢና እንዳበሉ ከለዉ ንስኻ ኣምጺኻ ናብ ካሊእ ኣይትስደዶ ኢኻ። እቶም ምሳኻ ዘለዉ ኣብቲ ቦታኻ ዘለዉ ፉቀራእ ቅድም ንዕኦም ሃብ ኢኻ። فإن هم أطاعوك لذلك፣ እዛ ዘካት ድማ ሕራይ ክንህብ ኢና እንድሕር ኢሎምኻ ድማ ሓደ ነገር ኣሎ ክትፈልጦ ደለካ ኢሎሞ። فإياك وكرائم أموالهم፣ ሕድርኻ ኢሎሞ። فإياك ተጠንቀቕ ኢሎሞ። وكرائم أموالهم፣ الكرائم جمع كريمة وهي النفيسة من المال። እቲ ደድበለጸ ደድበለጸ ድማ ከይትወስደሎም ነቶም ሃፍታማት እውን። يعني لا تأخذ في الزكاة أحسن الأموال، لأنه ጥሪት ኣሎ፣ ግመል ደለዎ፣ ካብ ግመል ሓሙሽተ እንተ ደኣ ኣኺለን በጊዕ ከተውጽእ ኢኻ። እታ በጊዕ ክትወስዳ ከለኻ እታ ድበለጸት ከይትወስደሉ፣ ወይ ድማ ኣባጊዕ 40 እንድሕር ደኣ ኣኺለን ሓንቲ እንተ ደኣ ከውጽእ እንተ ደኣ ኮይኑ፣ እታ ዝበለጸት ርኢኻ ክትወስድ የብልካን። ማእከለይቲ። فإياك وكرائم أموالهم كما أنك لا تأخذ أردأ المال። ከምኡ እውን እታ ዝደኸመት፣ እታ ዝሰነፈት ኣይትውሰድ። እንታይ ደኣኒ? ወሰጥ ዝኾነት ማእከለይቲ ውሰድ ኢኻ እምበር፣ ዘካት እንድዩ ሃቡ ኢኹም እንዳበልካ ነቶም ሃፍታማት እውን ትውጽዓሉ፣ እቲ ደድበለጸ ገንዘቦም እውን ክትወስድ የብልካን። وإياك وكرائم أموالهم፣ ሕድርኻ ኢሎሞ። تحذير من الرسول وفيه وجب العدل። እንታይ ማለት እዩ? ዓድል ክትገብር ኣለካ፣ ፍትሒ ክህልወካ ኣለዎ ማለት እዩ። ወዓደም ዙልም፣ ከይትዘልም። እስኻ እኮ ልኡኽ ናይ ረሱል ኢኻ ተባሂልካ ትኸይድ ኣለኻ። እሞ ልኡኽ ናይ ረሱል እንዲ ኢሎም፣ እዝን እዝን በሃቡ እንዳበልካ ነቲ ደድበለጸ ከይትወስደሎም። እያክ ኢሎሞ፣ ሕድርኻ ኢሎሞ። ኣብኣ ከለዉ እውን ኣስዒቦም እንታይ ኢሎሞ? ወተቂ ዳዕወተል መዝሉም። መዝሉም ውጹዕ ከይረግመካ፣ ዱዓ ከይገብር ናብ ረቢ ተጠንቀቕ ኢሎሞ። ወተቂ ዳዕወተል መዝሉም። ሃዚህ ወስያ ሃማ፣ እዚኣ ኣገዳሲት ዝኾነት እያ ማለት እዩ። ሊኣኑ ፈኢነሁ ለይሰ በይነሃ ወበይነ ላሂ ሒጃብ። መዝሉም እንተ ደኣ ተወጺዑ፣ እንተ ደኣ ዘሊምካዮ፣ ሓቁ እንተ ደኣ ወሲድካ፣ ናብ ረቢ ኢዱ ልዒሉ፣ እንተ ደኣ ጥርዓን ገይሩ፣ እንተ ደኣ ረጊሙ፣ ፈኢነሁ ለይሰ በይነሃ ወበይነ ላሂ ሒጃብ። ኣብ መንጎ እዛ ናይ መዝሉም ዱዓን ናብ ረቢ ምብጻሕን ዝጋርድ ነገር የብላን። ብቐጥታ ናብ ረቢ እያ ትበጽሕ። ዳዕወቱል መዝሉም ከይትዘልም ተጠንቀቕ ኢሎሞ ማለት እዮም። ወላ የጅሪመነኩም ሸንኣኑ ቀውሚን ዓላ ኣላ ተዕዲሉ እዕዲሉ ሁወ ኣቕረቡ ሊተቅዋ ኢሉ ረቡና ዓዘ ወጀል። ዓድሊ ግበሩ፣ ፍትሒ ግበሩ ኢኹም። ኣብዚ ናይ ኣዱንያ ንስኻ ፈራዳይ ኮይንካ፣ ንስኻ ስልጣን ሃልዩካ ኣይትዓምጽ ኢኻ። ልክዕ ኪድ ኢኻ፣ በታ ልክዕ ኪድ ኢኻ። ሎሚ ብስልጣንካ ኮይኑ ወላ እንተሃብካዮ፣ ኣብ ኣዱንያ ላ ንስኻ ኣይትውፈቕ፣ ወላ ንሱ እውን በረካ ኣይረክብን እዩ። እዛ ዙሉም እዚኣ ዓባይ ነገር እያ፣ ከባድ እያ። ወተቂ ዳዕወተል መዝሉም። ነስላማይ ደየስላማይ ዝበሃል የብሉን። ኣየንካን ከይትዘልም። ወተቂ ዳዕወተል መዝሉም ኢሎሞ። ወረቡና ዓዘ ወጀል ድማ እዕዲሉ ሁወ ኣቅረቡ ሊተቅዋ። እታ ተቅዋ፣ እታ ፍርሒ ረቢ ዓድል እያ። እዚ ኣነቢ ዓለይሂ ሰላቱ ወሰላም ካብቲ ወስያ ዝሃብዎ ንሙዓዝ ብኒ ጀበል ንየመን ክኸይድ ከሎ ማለት እዩ። እምበኣረይ ኣወል ዳዕዋ ትገብረሎም ኣብ ተውሒድ፣ ሕራይ ተኢሎምኻ ሰላት ትእዝዞም፣ ሕራይ ተኢሎምኻ ዘካት ትእዝዞም፣ ዘካት ክትወስድ ከለኻ ድማ እቲ ደድበለጸ ገንዘቦም ከይትወስደሎም እቲ ማእከላይ ውሰድ ኢኻ። እዛ ዘካት እዚኣ ድማ ኣብ ዓመት ሓደ ግዜ እያ። ሰላት ኩላ ግዜ ብህይወትካ ኣብ መዓልቲ ሓሙሽተ ግዜ ትደጋገም እያ። ካብ ሰላት ዓዲ ትውዕልን ኢኻ። ዘካት ሃፍቲሙ ክእለት ሃልይዎ ሓደ ሰብ፣ ማሻኣላህ ኣብቲ ኒሳብ ናይ ዘካት በጺሑ ኣሎ። ሕጂ ብቲ ዓቐና ኣብቲ ዓመታ ሓንቲ ግዜ ኣብ ዓመት ዓመት ተውጽኣ ማለት እዩ። እቲ ካሊእ ድማ ዑምራ ይኹን ወላ ሓጅ ይኹን ድማ ኣብ ዕድሜኻ ሓደ ግዜ ትፍጽሞ እዩ። ስለዚ ኣብዛ ሓዲስ እዚ እተን ቀንዲ ዝኾና መዓልታዊ ዝግበራን ከምኡ ድማ ብዓመት ትመጽእን ኣነቢ ዓለይሂ ሰላቱ ወሰላም ኣዚዞሞ ማለት እዩ። እሞ ኣብ ዓመት ትመጽእ ጥራሕ ዘካት መዓስ ኮይና? ስያምሲ ብዓመት ሓንሳብ እንድያ ትመጽእ። እንታይ ኮይና ደኣ ኣብዚ ሓዲስ ናይ ቡኻሪ ወሙስሊም ኣነቢ ዓለይሂ ሰላቱ ወሰላም ደይዘከርዋ ዝብል ዑለማ ብዙሕ ትንታኔታት ሂቦም። ሓደ ካብኡ ስያም መስቱር እዩ፣ በይነከ ወበይነ ኣላህ እዩ፣ ድፈልጦ የለን። ስያም ከም ዘሎ ንሰባት ትእዝዝ ትነግር ማለት እዩ እምበር ሰብ ጸይሙ ድዩ ኣይጸመን ማንም ድፈልጦ የለን ኢላ ረበል ዓለሚን ማለት እዩ። ኢዘን እዛ ስያም እዚኣ ኣብዛ ሓዲስ እዚኣ ኣይኣዘዝዎን። ነዓም ምን ድምናሃ እትውቲኣ ዳዕዋ ክገብር ከለውን ከዘኻኽሮም እዩ። ግን ቀንዲ እተን ርኡያት ዝኾና እታ ኣስላማይ ድዩ ኣይስላማይን ተብሎ ሸሃደቱ ኣን ላ ኢላሃ ኢለላህ፣ ብድሕሪኣ ድማ ኣርካን ልእስላም ድማ ካብተን ድሕሪ ሸሃደቱ ኣን ላ ኢላሃ ኢለላህ ድማ ሰላት እያ። ከምኡ ድማ በዓል ገንዘብ ተኾይኑ ድማ ካብተን ገንዘቡ ድማ ከውፅእ ኣለዎ ማለት እዩ። እታ ሓጅ ኣብ ዕድሜኻ ሓደ ግዜ እያ ትመፅእ፣ እታ ስያም ድማ በይነከ ወበይነ ኣላህ፣ ላኪን እዚኣ እውን ሩክን ሚን ኣርካን ልእስላም እያ ማለት እዩ። ኢዘን እዚ ሓዲስ እዚ ብዙሕ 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 ፈዋኢድ ብዙሕ ትምህርቲ እንረኽበሉ እዩ ማለት እዩ። ኣወለን ኢርሳል ዱዓት ኢለላህ፣ ዱዓት ዳዕዋ ዝገብሩ ክልእኹ ከም ዘለዎም፣ ሰባት ንዳዕዋ እውን ክብገሱ ከም ዘለዎም ይሕብረና። ምክንያቱ ሃዛ ጠሪቀ ነቢይ ሰለላሁ ዐለይሂ ወሰለም፣ ኣረሱል ዐለይሂ ሰላቱ ወሰላም ንሙዓዝ ብኒ ጀበል ክልእክዎ ከለዉ፣ እምበኣረይ ኩሉ ፍልጠት ዘለዎ እውን ኣብ ዝተፈላለየ ቦታ ኣብ ዝተፈላለየ ዝርከቡ ሰባት ዳዕዋ ክትገብር ከም ዘለካ ይሕብር። ፊህ ፈዲለቱ ሙዓዝ እብኒ ጀበል፣ ንሙዓዝ እብኒ ጀበል እውን ኣነቢ ዐለይሂ ሰላቱ ወሰላም መሪጾም ክልእክዎ እንከሎ እውን ብልጫ ናይ ሙዓዝ እብኒ ጀበል እውን የረድኣና። ፊህ ቀቡሉ ኸበር ልዋሕድ ፊ ልዓቃኢድ፣ ከምኡ እውን ሙዓዝ እብኒ ጀበል ልኢኾሞ፣ ሙዓዝ እብኒ ጀበል እዚ ዳዕዋ እዚ ክገብር እንከሎ፣ እዚ እውን እንታይ እዩ ዘረድኣና? ሓደ ሰብ እታ ኸበር እንተ ደኣ ኣምጺኡልካ፣ ናይ ሓደ ሰብ ካሰተን ዓድል ዝኾነ ሰብ ተቐባልነት ኣለዎ ማለት እዩ። ከምኡ ድማኒ መንሃጅ ዳዕዋ፣ እቲ ዳዕዋ ድማኒ ደረጃታት መድረኻት ኣለዎ ማለት እዩ። وهو أصل عظيم وأنه يتدرج فيها። ኣብ ዳዕዋ ኣካይዳኻ መድረኻት ወይ ድማኒ ተርቲብ ኣለዎ፣ ደረጃታት ኣለዎ። فيبدأ بالأهم والأهم። ኩላ ግዜ እንታይ እቲ ጉድለት ደሎ ርኢኻ በቲ ጉድለት ኢኻ ክትጅምር ደለካ። ኣብ ተውሒዶም ጽቡቕ ኣለዉ፣ ሕራይ። ኣብ ሰላት ጽቡቕ ኣለዉ፣ ኣብ ዘካት ጽቡቕ ኣለዉ። ኣብቲ ካሊእ ዘጉድልዎ ብተርቲብ እንዳገበርካ ብህድኣት ዳዕዋ ክግበር ከም ዘለዎ። خامسا في الحديث دليل على عموم رسالته። እዚ ሓዲስ እዚ ድማ እንታይ ይሕብረና? እቲ ዳዕዋ ናይ ረሱል ዓለይሂ ሰላቱ ወሰላም ሓፈሻዊ ምዃኑ፣ ናብ ኩሉ ድበጽሕ ምዃኑ። ኣብ መካ ዳዕዋ ገይሮም፣ ከምኡውን ኣብ መዲና ዳዕዋ ገይሮም፣ ንኣርደል ሓበሻ ተሰዲዶም ከይዶም። ከምኡውን ነቢ ዓለይሂ ሰላቱ ወሰላም ናብቶም ዓበይቲ ነጋውስ ኣብቲ ግዜ እቲ ዝነበሩ፣ ኣብ ፍሩስ ዝነበሩ ድዮም፣ ኣብ ሮም ዝነበሩ፣ ኣብ መስር ዝነበረ እውን ነቢ ዓለይሂ ሰላቱ ወሰላም መልእኽቲ ክልእክሉ ከለዉ፣ ምስዚ ናይ ሙዓዝ ኣተሓሒዝካ እቲ ዳዕዋ ናይ ረሱል ንኹሉ ምዃኑ። النبي عليه الصلاة والسلام للعالمين نذيرا وبشيرا እዮም። ኣበሳርን ኣጠንቃቕን ናብ ዓለም እዮም ተላኢኾም መጺኦም النبي عليه الصلاة والسلام። እዚ ዘረድኣና ካብዚ ሓዲት ናይ ሙዓዝ እብኒ ጀበል ኣብቲ ዝሓለፈን ሕጅን ዝረኣናዮ እቲ ዳዕዋ ናይ ተውሒድ ኣገዳስነቱ ማለት እዩ። ولذلك ሓዲት ኣለና እውን ኣብ رواية البخاري ومسلم እዚ ጉዳይ ናይ ተውሒድ ኣብኡ መጀመርያ ፈለማ ዳዕዋ ክንገብር ከም ዘለና ሓዲት ሰሃል እብኒ ሰዓድ። ሰሃል እብኒ ሰዓድ الساعدي الأنصاري الخزرجي رضي الله عنه ካብ ረሱል ዓለይሂ ሰላቱ ወሰላም ሓደ ዓብዪ ዝኾነ ዓጅብ ዝኾነ ሓዲስ ኣመሓላሊፉና። ንሱ እዚ ሰሃል እብኒ ሰዓድ፣ ሰሃል ይኹን ኣቦኡ ሰዓድ ይኹን ካብቶም ዓበይቲ ሰሓባ እዮም ነይሮም። ክልቲኦም ኣቦን ወድን ካብ ሰሓባ እዮም ዝቑጸሩ ማለት እዮም። ምኽንያቱ ንረሱል ዓለይሂ ሰላቱ ወሰላም ዝረኣዩ፣ ከምኡ ድማ ብረሱል ዓለይሂ ሰላቱ ወሰላም ዝኣመነ እንተ ደኣ ኮይኑ፣ ኣብ ግዜኦም ርእይዎም ዝኣመነ ብረሱል ዓለይሂ ሰላቱ ወሰላም ሰሓቢ ይበሃል ማለት እዩ። ንረሱል ዓለይሂ ሰላቱ ወሰላም ዘይረኸቦም ኣብ ካሊእ ዝነበረ ግን ሰሓቢ ኣይበሃልን እዩ። وعاصر النبي صلى الله عليه وسلم፣ ላኪን ንረሱል ዘይረኣየ ኣብ ደረጀት ሰሓባ ኣይበጽሕን እዩ። ብድሕሪኦም ድመጹ ንሰሓባ ዝረኣዩ ድማ ታቢዒን ይበሃሉ። እምበኣሪ ሰሃል እንታይ ይብል? أن رسول الله صلى الله عليه وسلم قال يوم خيبر። ኸይበር እዚኣ ኣይሁዳውያን ዝነበርዋ ቦታኣ ብወገን ኣብ መዲና ብወገን ሰሜን እያ ትርከብ ማለት እዩ። ሕጃዝ፣ ኣብ ሕጃዝ ብሽማል ትርከብ ማለት እዩ። እዚ ዘይበሃል መዛርዕ ነይርዎ፣ ኣትክልቲ ነይርዎ፣ ተምርታት ዝነበሮ ዓብዪ ቦታ እዩ። እዚ ሰፊሕ ዝኾነ ቦታ ስጋብ ሕጂ ማሻኣላህ ብዙሕ ተምርታት ብዙሕ ኼር ዘለዎ ቦታ እዩ ማለት እዩ። ولذلك ምሳሌ እውን ኣሎ፣ ገለገለ ድምስልዎ جالب التمر إلى خيبر እብሉ። ሓደ ነጋዳይ ተኾይኑ ኣበይ ድነግድ ክፈልጥ ኣለዎ። ኸይበር እዚ ዓዲ ተምሪ እዩ። ኣነስ ንግዲ ክንግድ እየ ኢሉ ካብ ካሊእ ቦታ ተሰኪሙ ንኸይበር እንድሕር ምፅኡ እዚ ንግዲ ደይፈልጥ ማለት ይብሉ ነይሮም። ብማዕና እቲ ቦታ እቲ ስኒ ናይ ተምሪ ማሻኣላህ ከመይ ዝበለ እዩ ነይሩ ማለት እዩ። ኣነቢ ዓለይሂ ሰላቱ ወሰላም ኣብኡ ነይሮም ኣይሁዳውያን ብዙሕ ኣጸጊሞሞም ንረሱል ዓለይሂ ሰላቱ ወሰላም። ውዕል ይገብሩ፣ ውዕል የፍርሱ። ሓደ እዋን እቲ ዓብይ ውዕል ዝነበረ ኣብ መንጎኦምን ኣብ መንጎ ረሱልን ኣፍሪሶሞ። ውዕል ደፍረሰ ድማ ክብረት የብሉን። ኣብዚ ግዜ እዚ ኣነቢ ዓለይሂ ሰላቱ ወሰላም ናብኡ ዝነበሩ ውዕሎም ስለ ዘፍረሱ ሒሳር ክገብሩሎም ከካብብዎም ኣነቢ ዓለይሂ ሰላቱ ወሰላም ንሰሓባ ልኢኾሞም፣ ረሱል እውን ምስኦም ከይዶም ማለት እዮም። ኣብዚ ግዜ እዚ ኣነቢ ዓለይሂ ሰላቱ ወሰላም ኣብ ሻውዓይ ዘመን ናይ ሂጅራ ይኸውን ማለት እዩ። ካብ መካ ንመዲና ምስ ተሰደዱ ነቢ ዓለይሂ ሰላቱ ወሰላም ብዙሕ ፈተነታት እዮም ኣውሪዶምሎም እዞም ኣብ ኸይበር ድርከቡ ማለት እዮም። ኣብ ግዜ ረሱል ዓለይሂ ሰላቱ ወሰላም ዝኸበደት ውግእ ነይራ፣ ቀዝወት ልኸንደቅ ትበሃል። ኣነቢ ዓለይሂ ሰላቱ ወሰላም በቲ ምሒር ጸላእቲ ዝመጽዎም ክቃወምዎም ስለ ዘይከኣሉ ሰልማን ኣልፋሪሲ ሓንቲ ዓባይ ብልሓት ኣምጺኡሎም። ጸላእቲ ብዝሒ ስለ ዘለዎም ዓብዪ ዲፋዕ ንግበር፣ በፍራሶም ይኹን ወላ ብግመሎም ይኹን ወላ እውን ዘሊሎም ክሓልፎ ዘይክእሉ ንኹዓት ተባሂሉ ብወገን ንመዲና ደእቱ ብኡ ረሱል ዓለይሂ ሰላቱ ወሰላም ወላ ሰሓባ ኩዒቶም ከምዘይኣትዉ ጸላእቲ ገይሮሞም። ኣብዚ ግዜ እዚ እቶም ኣብ ኸይበር ደለዉ ብዙሕ ውዲት ገይሮም ንረሱል ዓለይሂ ሰላቱ ወሰላም እውን ብድሕሪት ኮይኖም ክወግእዎም ጀሚሮም። ረሱል ዓለይሂ ሰላቱ ወሰላም ክልተ ውግእ ክንከፍት ኣይንኽእልና ብሕቆናን በዝን ህድኡ ብልዎም ነይሮም ማለት እዮም። ኣብቲ ግዜ እቲ እዞም ሰብ ኸይበር እዚኣቶም ብዙሕ ተንኮል ኣካይዶም ማለት እዮም። ኣብ መበል ሻውዓይ ዓመት ነቢ ዓለይሂ ሰላቱ ወሰላም ሰባት ክልእኩ ደልዮም ዳዕዋ ዝገብሩ ማለት እዮም። እንታይ እዩ እቲ ዳዕዋ ክገብሩ ከለዉ ድማኒ መጀመርያ ቅድሚ እቲ ውግእ ምኽፋቱ ዳዕዋ ክገብሩን እቲ ዳዕዋ ድማኒ ብተውሒድ ክጅምር ከም ዘለዎን ኣነቢ ዓለይሂ ሰላቱ ወሰላም ኣብዛ ናይ ኸይበር ዓብዪ ትምህርቲ ሂቦምና ማለት እዮም። ኣብዛ ንኸይበር ክኸዱ ከለዉ ሰሓበት ነቢይ ሰለላሁ ዐለይሂ ወሰለም ብዙሕ ተሸጊሮም ነቲ ዓዲ ኣካቢቦሞ እቲኦም ድማ ብርቱዕ ዲፋዓት ገይሮም ሓታ ሰሓበት ነቢይ ሰለላሁ ዐለይሂ ወሰለም ተሸጊሮም ናብቲ ቦታ እቲ እውን ክኣትዎ ይከኣሉን ማለት እዮም። ከምኡ እውን ኣውባእ መፂዎም፣ ሕማማት መፂዎም፣ ብዙሕ ተሸጊሮም ነይሮም። ኣብዚ ግዜ እዚ ድኻም ተሰሚዕዎም፣ መዓስ እዩ ደኣ እቲ ፈረጃ? ንሕና ስኒ ንዓቶም ማለት ከነካብቦም ኢልና ዝኸድና፣ እዚኣቶም ድማ ሓይሎም፣ ሕጂ ድማ ኣብ ድኻም በፂሕና ኢሎም፣ ሓታ ሰሓበት ነቢ ሰለላሁ ዐለይሂ ወሰለም ተሸጊሮም ነይሮም። ኣብዚ ግዜ እዚ ኣነቢ ዓለይሂ ሰላቱ ወሰላም እንታይ ኢሎም? "ለኡዕጥየነ ራየተ ገደን" ኢሎም። ዓጂብ፣ ካብቲ ምልክታት ናይ ነቢይነት ናይ ረሱል ዓለይሂ ሰላቱ ወሰላም ረኣዩ። እንታይ ኢሎም? ጽባሕ ባንዴራ ንሓደ ሰብ ክህቦ እየ ኢሎም ኣነቢ ዓለይሂ ሰላቱ ወሰላም። ባንዴራ ምልክት ናይ መሪሕነት ሓደ ካብቶም ጀጋኑ ዝኾኑ ድሕዛ ዝነበረ ማለት እዩ። "ለኡዕጥየነ ራየተ ገደን ረጁለን" ኢሎም። ንሓደ ክህቦ እየ፣ "ዩሒቡ ላሃ ወረሱለሁ"፣ ረብን ረሱልን ዝፈቱ ዝኾነ፣ "ወዩሒቡሁ ላሁ ወረሱሉሁ"፣ ረብን ረሱልን ድማ ዝፈትዎ። ንሱ ንረብን ረሱልን ይፈቱ እዩ። ረብን ረሱልን ከዓ ዝፈትዎ ዝኾኑ ሰባት ንዑ ባንዴራ ክህቦ እየ፣ "የፍታሑ ላሁ ዓላ የደይ"። ገና ሕጂ እታ ቦታ እቲኣ ኣይተኸፈተትን እያ ዘላ። ኣብ ኢዱ ድማ ክትክፈት እያ ኢሎም ኣነቢ ዓለይሂ ሰላቱ ወሰላም ኣበሺሮሞም። በስ ጽባሕ ንጎ ክህቦ እየ ኢሎም። ፈባተ ናስ የዱኩና ለይለተሁም ኣዩሁም የዕጣሃ። ሰባት ሕጂ እምቧ ረብን ረሱልን ዝፈቱ፣ ረብን ረሱልን ከዓ ዝፈትዎ ሲ መን ደኣ ኸውን ኢሎም፣ መን ይኸውን ክብሉ ክዛረቡ ሓዲሮም ሰሓበት ነቢይ ሰለላሁ ዐለይሂ ወሰለም። ሃዚህ ሚዛ ዓዚማ ሊሃዘ ረጁል። እዛ ባንዴራ እዚኣ ዝወሃብ ክብረት ፍሉይ ዝኾነ ዘለዎ ማለት እዩ። ምኽንያቱ እዚ ሰብ እዚ ነዚኣ ድወስድ ብልጫ ኣለዎ ማለት እዩ። ረብን ረሱልን ከም ድፈቱ፣ ረብን ረሱልን ከዓ ፈትዎ ተመስኪሩሉ ማለት እዮም። ብድሕሪኡ መን እዩ ድወሃባ እንዳበሉ እንከለዉ፣ ኩሉ ሰብ ክሽገር ሓዲሩ፣ መን እዩ ኮን ድወስዳ እንዳበሉ ከለዉ፣ ንግሆ መፂኦም፣ ኩሉ ሰብ ኣነ ድኸውን፣ ኣነ ድኸውን እንዳበለ መፂኡ ማለት እዮም። ተኣኪቦም ኮፍ ኢሎም ከለዉ፣ ኣነቢ ዓለይሂ ሰላቱ ወሰላም ርእዮም፣ "ኣበይ ኣሎ ደኣ ዓሊ ብኒ ኣቢ ጣልብ?" ይብሉ። ርኢኻ፣ ዓሊ ብኒ ኣቢ ጣልብ እውን ካብ መዲና ደሓን ወፂኡ ነይሩ፣ ኣብቲ ቦታ ምስ በፅሐ ግን ዓይኑ ሓሚሙ ነይሩ። ሕጂ "ኣበይ ኣሎ ደኣ ዓሊ ብኒ ኣቢ ጣልብ?" ኢሎም ኣነቢ ዓለይሂ ሰላቱ ወሰላም ሓቲቶም፣ ኢሎሞም ሰሓባ፣ "ዓሊ ደኣኒ የሽኩ ዓይነይሂ፣ ዓይኑ ተጸሊእዎ ዓሊ ብኒ ኣቢ ጣልብ ኣይመጸን" ኢሎሞም። ሕጂ እምበኣረይ ጸውዕዎ ተባሂሉ ዓሊ ብኒ ኣቢ ጣልብ መጺኡ ማለት እዩ። ምስ መጸ ኣነቢ ዓለይሂ ሰላቱ ወሰላም እዛ ባንዴራ እዚኣ ሂቦሞ ማለት እዩ። ክህብዎ ከለዉ ነቢ ዓለይሂ ሰላቱ ወሰላም ኣምጽዎ ምስ ተባሃለ ዓሊ ብኒ ኣቢ ጣልብ ረዲየላሁ ዐንሁ ደጊፎም ሒዞሞ መጺኦም፣ ዓይኑ ተሸፊኑ ማለት እዩ። ነቢ ዓለይሂ ሰላቱ ወሰላም ኣብ ጥቕኦም ምስ በጽሐ ቱፍቱፍ ኢሎምሉ ማለት እዮም። ፈበሰቀ ዓላ ዓይነይሂ፣ ቱፍ ምስ በሉሉ ብዓይኑ ቋሕ ኢሉ ማለት እዩ። እቲ ዓይኑ ከኣን ለም የኩን ብሂ ወጃዕ፣ ወላ ሓንቲ ሕማም ከም ደይብሉ ተመሊሱ ማለት እዩ። ሓታ ዓሊ ብኒ ኣቢ ጣልብ ይብል፣ ክሳብ ኣብ፣ ያዕኒ ግዜ ሞቱ ዓይነይ ስኒ ወላ ሓንቲ ጉድኣት መጺኡኒ ይፈልጥን ይብል። ያዕኒ ኣውባእ ነይሩ፣ በብዝእዋኑ ሕማማት ናይ ዓይኒ ድመጽእ ነይሩ። ኣብቲ ግዜ እቲ ብስሚላህ ኢሎም ረሱል ዓለይሂ ሰላቱ ወሰላም ቱፍ ምስ በሉሉ ኣብዛ ናይ ዓይኑ ሓውዩ ማለት እዩ። ሕጂ ነቢ ዓለይሂ ሰላቱ ወሰላም ባንዴራ ሂቦሞ፣ እታ ባንዴራ ሂቦም "እንፉዝ ዓላ ሪስሊክ" ኢሎሞ፣ እምበኣረይ ህድእ ኢልካ ቀስ ኢልካ ኺድ ኢኻ ኢሎሞ። ሓታ ተንዚላ ቢሳሓቲም፣ ኣብቲ ቦታኦም ክሳብ ትበጽሕ ኢሎሞ። ዳሕራይ ኣብ ቦታኦም ምስ በጻሕካ ይብልዎ ነቢ ዓለይሂ ሰላቱ ወሰላም፣ ثم ادعهم إلى الإسلام፣ ናብ እስልምና ዓድሞም ኢኻ። እታ እስልምና ላኢላሃ ኢለላህ ሙሓመድ ረሱል ትብል፣ ላኢላሃ ኢለላህ ሙሓመድ ረሱሉላህ ትብል ናብኣ ዓድሞም ኢኻ። ወኣኽቢርሁም ቢማ የጅቡ ዓለይሂም ሚን ሓቂላሂ ተዓላ ፊሂ፣ እቲ ሓቂ ናይ ረቢ እንታይ እዩ ዝግብኦም ድማ ኣፍልጦም ኢኻ ኢሎሞ። ኢዘን ካብዚ እንታይ ኢና ንርዳእ? እንሻኣላህ ትንታኔ ናቱ ብዝያዳ ኣብ ድመጽእ እውን ክንሪኦ ኢና። ዓላማ ሚን ዓላማት ንቡዋ ብዙሕ እዩ ዘሎ፣ ምልክታት ናይ ነቢይነት ናይ ረሱል ዓለይሂ ሰላቱ ወሰላም ኣብዚ ሓዲስ እዚ። ግን ምስ ለኣኽዎ ነቢ ዓለይሂ ሰላቱ ወሰላም ኣወል ሸይ ኣብኡ ምስ ከድካ ኢሎሞ እድዑሁም ኢለል ኢስላም። ኢዘን ቅድሚ ዝኾነ ይኹን እቲ ክግበር ዘለዎ ጉዳይ እንታይ እዩ እንተ ደኣ ተባሂሉ፣ ዳዕዋ ኢለ ተውሒድ፣ ዳዕዋ ኢለል ኢስላም ማለት እዩ። ኣልኢስላም ሁወ ልእስትስላሙ ሊላሂ ቢተውሒድ ወልኢንቅያዱ ለሁ ቢጣዓ ወልኹሉስ ሚነ ሽርክ፣ ካብ ሽርክ ነጻ ምዃን ንሳ እታ እስልምና ማለት እዩ። እምበኣር ኢሎሞ ኣወል ሸይ ሕጂ ናብኣቶም ምስ በጻሕካ ዳዕዋ ግበረሎም ናብ ተውሒድ ናብ እስልምና ኢሎሞ። ኢዘን ድኾነ ይኹን ሰብ መጀመርያ መበገሲኡ ዳዕውኡ ኣብ ምንታይ ክኸውን ኣለዎ? ኣብ ተውሒድ ክኸውን ኣለዎ ማለት እዩ። እዚ ሓዲስ እዚ ዓቢ ሰፊሕ ብዙሕ ትምህርቲ ዘለዎ፣ እንሻኣላህ ኣብቲ ንመጽእ እውን ትንታኔ ናቱ ክንርኢ ኢና። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وصلى الله وسلم على نبينا محمد.